ሰላም ኩልኩም ኣብዚ መደብ እዚ ብዛዕባ ሓደ ብዙሕ ኣብ ምዕራባውያን ዘለና ዋላ ምስ ጥንታዊ ታሪክ ቀረባ ምብራቕ ዘይንፈልጥ ምናልባት ሰማዕናዮ ዞባን ሰባትን ክዛረብ ደሊ ብፍላይ ብዛዕባ ከነኣን እትበሃል መሬት ነበርታን ልሕሉሕ ከነኣናውያን ተባሂሎም ዝፍለጡ እየ ዝዛረብ ዘለኹ ዛንታ እዚ መሬትን ህዝባን ብሓቂ መሳጥን ኣብ ሓፈሻዊ ታሪክ ትረኻ ጥንታዊ ቀረባ ምብራቕ ዝፃወትን እዩ ስለዚ ናብኡ ንእቶ መብዛሕትኦም ከነኣንን ከነኣናውያንን ዝበሃሉ ቃላት ዝስምዑ ሰባት ካብ ብሉይ ኪዳን መጽሓፍ ቅዱስ ዕብራይስጥ ይፈልጥዎም ንኣብነት ኣብ መጽሓፍ ዘፍጥረት 10 ኣብ ሰሌዳ ኣሕዛብ ከነኣን ወዲ ኖህ ወዲ ካም ምዃኑ ይነግረና ካብኡ ድማ የቡሳውያንን ኣሞራውያንን ካሊእ ሃዋውያንን ዝተባሃሉ ጉጅለ መበቆሎም ካብ ዝድህሰሱ ይግለጽ ሕጂ ታሪክ ግብፂ ኣጸቢቕካ ትፈልጥ እንተኾይንካ ኣብኡ እውን ከነኣናውያን ከም ዘጋጠመካ ዘጠራጥር ኣይኮነን ብፍላይ ኣብ መፍረቕ ክሳብ መወዳእታ ዘመነ ናሕሳ ብሓፈሻ ከነኣናውያን ኣብ ሳልሳይን ካልኣይን 1000 ዓመት ቅድሚ ልደተ ክርስቶስ ሕጂ እዚ ብሓቂ ኣዝዩ ሰፊሕ ቃል እዩ ስፍሕ ዘብሎ ዘለኹ መብዛሕትኡ ግዜ ከም ከነኣናውያን እንጥርንፎም ብሓቂ ንሓደ ፍሉይ ዞባ ዝሓዙ ቁፅሮም ዘይነዓቑ ጉጅለታት ቀቢላታትን ከተማታትን መንግስታታትን ስለ ዝነበሩ እዩ ብዙሕ ብፍላይ ማሕበራውያን ባህላውያን ባህርያት እውን ነይርዎም እቲ ዘሕዝን ግን ኣብዚ ኩሉ ናብ ንኡሳን ጉጅለታት ክንኣቱ ግዜ ይብልናን ምናልባት ግን ካሊእ ቪድዮ ክንዕቅቦም ንኽእል ኢና እቲ ናይ መጀመርያ ፅሑፋዊ መወከስታት ብዛዕባ ከነኣን ወይ ከነኣናውያን ኣብ ማህደር መበል 18 ክፍለ ዘመን ቅድሚ ልደተ ክርስቶስ ብጭቡጥ ይርከብ ኣብ መበል 24 ክፍለ ዘመን ካብ ከተማ ኤብላ እዚ ግን ንሊቃውንትን ጥንታውያን ቋንቋታት ንምርግጋጽ ኣጸጋም ዝኾነ ነገር እዩ ሕጂ ምስቲ ኣቐዲሙ ዝተጠቐሰ መጽሓፍ ዘፍጥረት ከነኣናውያንን እውን ኣብ መጽሓፍ ዘሁልቅ 1329 ምስ ካልኦት ህዝብታት ተጠቒሶም ኣለዉ እቲ ጽሑፍ ከምዚ ይብል ኣነ ድማ ኣማልኻውያን ኣብ ምድሪ ነግ ይነብሩ ሄታውያን ይቡሳውያንን ኣሞራውያንን ኣብ ከረን ይነብሩ ከነኣናውያን ድማ ኣብ ጥቓ ባሕርን ኣብ ወሰን ዮርዳኖስን ይነብሩ ኣብ ግብፂ ዝርከብ ጽሑፋትን ፊደላትን እውን ተመሳሳሊ ጂኦግራፊ እዩ ዝገልጽ ኣብ ፊደላት ኣማርና ካብ መበል 14 ክፍለ ዘመን ቅድሚ ልደተ ክርስቶስ እዛ መሬት እዚኣ ኬናሁ ወይ ኬናኑ ማለት ከነኣን ትበሃል ስለዚ ኣብ መንጎ ባሕሪ ማእኸላይ ባሕርን ምዕራባዊ ገማግም ሩባ ዮርዳኖስ ዝርከብ ከባቢ ኢና ንርኢ ዘለና ካብ ሰሜን ናብ ደቡብ ቁሩብ ውሕድ ትርጉም ዘለዎ ኮይኑ ካብ ሰሜን ወይ ማእኸላይ ሊባኖስ ግን ክሳብ ምድረ በዳ ነግብ ዝዝርጋሕ ክኸውን ይኽእል እዩ ከነኣን ኣብ ምትእስሳር ዓለማት ምዕራባዊ ኤስያ ማእኸላይ ባሕርን ግብፅን ምህላዋ ኣብ መስቀላዊ መንገዲ ሓያሉ ዓበይቲ መስመራትን ንግዲ ኣእትይዋ እቲ መሬት ብወታደራዊ መዳይ እውን ስትራቴጂካዊ እዩ ነይሩ ንዝቆፃፀሩ ኣብ ምዕራባዊ ኤስያ መረጋገፂ ጥራይ ዘይኮነስ ናብ ባሕሪ ማእኸላይ ባሕሪ ዝበፅሕን ካብ ግብፂ ደቡባዊ ምብራቕ ኣናቶልያ ሰሜናዊ ሶርያ ቆጶርያ ብውሕድ ብብዙሕ ሓደ ሰብ እኹል ህርፈን እንተሃልይዎ ድማ መብዛሕትኡ ሰሜናዊ ምብራቕ መሶጶጣምያ እዩ ኣብ መጀመርታ ዘመነ ናሕሲ ኣብ መላእ ከነኣን ሓያሎ ዝዕንብቡ ማሕበረሰባታት ከተማታት ተወጊሶም ነበሩ እዞም ኣብ ከተማታት ዝርከቡ ስፍራታት ልዕሊ ዓቐን ዓበይቲ እኳ እንተዘይኮይኑ ኣብ ውሽጦም መቕደሳት ህዝባዊ ህንፃታት ብዓሰርተታት ዝቑፀሩ ብሊኮታት ኣባይትን ካሊእ ኢደ ጥበባውያንን ዝስርሕሉ ዝመስሉ መዋቕራት ድልዱል መናድቕ ነበሮም እዘን ማእኸላት ከተማታት ዳርጋ ኩሉ ግዜ ብናይ ሕርሻ መሬትን ንእሽቶ ዓድታት ትኸይወን ዝድገፋ እየን ነይረን መብዛሕትኡ ግዜ እተን ሕርሻታት ኣውሊዕ እኽሊ ገለ ኣሕምልቲ ከምኡውን ዝተፈላለየ ዓይነት ፍጁል ይለምዕ ነበረ ብዙሓት ካብዞም ቀዳሞት ስፍራታት ቅድመ ኩናት ኣብ መወዳእታ ኣብ ማእኸላይ መወዳእታን ዘመነ ኣስራዝ ንረኽቦም ዝተፈላለዩን ዝተመስረተ መንግስታት ከተማታትን እቲ ብከነኣን ዝሓልፍ ዝነበረ ኣታዊ ዘለዎ ናይ ንግዲ መስመራትን ዝተሓዋወሰ በረኸት እዩ ነይሩ ብሓደ ወገን ብዙሕ ፍሉይ ኣቑሑትን ሃብትን ናብቲ ዞባ ኣምፂኦም እዮም ብኻሊእ ወገን ድማ ንመሬታትን ከተማታትን ከነኣን ምቁፅፃር ንብዙሓት ካብተን ኣብ ከባቢእን ዝነበራ መንግስትታትን ግዝኣታትን ዕላማ ፖሊስ ወፃኢ ገይሩውን ከምቲ ትፅቢት ዝግበረሉ ኣብ መንጎአን ከነኣን ግብፅን ከምኡውን ሰፊሕ ናይ ቀረባ ምብራቕ ንግዲ ከም ዘሎ ብዙሕ መርትዖታት ኣሎ ካብ ከነኣን ዝተሰርሑ ሸኽላታት ኣብ መቃብሮም ብተመሳሰሊ ድማ ግብፂ ዝመፀ ሸኽላታት ኣብ መላእ ከነኣን እውን ተረኺቡ እዩ ካብ መሶጶታምያ ኣናቶልያ ክፋላት ኢራን ዋላ እውን ካብ ማእኸላይ ኤስያ ዝመፀ ኣቑሑት ኣብ ከነኣን ተረኺቡ እዩ ካብዚኦም ግና
ከነአን ምስ ግብፂ ዝነበራ ንግዳዊ ርክብ እቲ ዝዓበየ ኣገዳሲ እዩ ነይሩ። ናይዚ ኣብነት ኣብ ከባቢ ዓመት 2200 ቅድሚ ልደተ ክርስቶስ እታ ኣረጊት መንግስቲ ግብፂ ምስ ፈረሰት ኣብ ቁጠባ ከነአን ብርቱዕ ምንቁልቋል ከምኡውን ሓያሎ ከተማታትን ስፍራታት ከነአናውያንን ምግዳፍ እዩ። ኣብ ከባቢ ማእከላይ ዘመነ ነሓስ ኢልና እንፅውዖ እዋን ብግምት ካብ 2000 ክሳብ 1550 ቅድሚ ልደተ ክርስቶስ ምልዓል ዝተፈላለየ ከተማታት መንግስታትን ክንርኢ ንጅምር። እዞም ከተማዊ ምድረበታታት ማእከላትን ንግዳውትን ከምኡውን ዝያዳ ዝተረጋገ ስነ ጥበብን ስነ ጽሑፍን ዝስርሐሎም ዝነበረ እዩ። እዚ ኣብ መንጎ 1750 ክሳብ 1550 ቅድሚ ልደተ ክርስቶስ ዝነበረ ዓመታት ኣብ ታሪክ ከነአናውያን ሓደ ዓይነት ወርቃዊ ዘመን እዩ ነይሩ። ኣብዚ ግዜ እዚ ርክብ ከነአን ምስ ግብፂ እናወሰኸ ጥራይ ዘይኮነ ምስ ኣናቶልያ፣ ሶርያ፣ ቆጵሮስን ዓባይ ዓለም ዓይኒ እውን ዝሓየለ ርክብ እናወሰኸ ኸደ። ገለ ካብተን ዝያዳ ብልጽግና ዝረኸባ ማእከላይ ከተማታት እኳ ኣሻኩላን፣ ሃጾር፣ ላኬሻ፣ ሜጊዶ፣ ሴቼም፣ ጢዮር ከምኡውን ኣብ ሰሜን ዝነበሩ እጉር እየን። ፖለቲካዊ መዳይ እዘን ከተማታት ካብ ነንሕድሕደን ነፃ እየን ነይረን። ብዙሕ ግዜ ብዝኾነ መሬት ውሕድ ፀጋታት ካብ ዝቃለስሉ ርዱእ እኳ እንተኾነ በብእዋኑ ኣብ መንጎኦም ምትሕብባር ይካይዱ ነበሩ። ከም ናይ ሓባር ፀላኢ ንምክልኻል ዝዓለመ ወታደራዊ ጥምረት ምቋም ኣንጻር ከነአናውያን ዘለና ቀዳሞት ጽሑፋዊ ወፍርታት ኣብ ዘመነ ንግስነት ግብፃዊ ፈርዖን ቱቶሞስ ቀዳማይ እዩ ተፈጺሙ። ኣብ መንጎ ዓመታት 1504 ክሳብ 1492 ቅድሚ ልደተ ክርስቶስ ቱቶሞስ ኣብ መንጎ ልቢ ግብፅን ሰፊሕ ቀረባ ምብራቕ ናይ መከላኸሊ ክፈጥር ደለየ። ንኸነአን ምቁፅጻር ሓደ ካብቲ ነዚ ንምፍጻም ዝሕግዝ ዝበለፀ መንገዲ ምንባሩ ርዱእ እዩ። ኣብ ከነአን ሰሜናዊ ሶርያ ውግእ ዝነበረ ሓያሎ ከነአናውያን ከተማታትን ንእሽቶ መንግስታትን ተኣማንነትን ረኸበ። ይኹን እምበር ምስ ሞተ እዞም ባሳለታት እዚኣቶም ግብሮም ምኽፋል ኣቋሪጾም ብውሕድ ብብዙሕ ካብ መግዛእቲ ግብፂ ናፃ ኾኑ። ከነአን መብዛሕትኦም ሰሜናዊ ሶርያን ብርግጽ ገዛእታን ግብፂ ዝኾነ ክሳብ ዘመነ ንግስነት ቱቶሞስ ሳልሳይ ኣይነበረን። ብ1457 ቅድሚ ልደተ ክርስቶስ ቱርሞስ ሳልሳይ ኣብ ውግእ መጊዶ ኣንጻር ጥምረት ከነአናውያን ሶርያውያንን ካልኦት መሓዙት ሓይልታትን ሜታንን ወሳኒ ዓወታ መዝጊቡ። ካብ ሽዑ ጀሚራ ግብፂ እንተወሓደ ንገለ ኣማኢት ዓመታት ኣብ ልዕሊ ከነአን ብተዛማዲ ጽኑዕ መትሓዚ ሒዛ ነበረት። ከነአናውያን ከተማታትን መንግስታትን ኣራዊት ፈርዖንን ኮይነን መብዛሕትኡ ግዜ ድማ ብሰንኪቲ ንዘመናት ዝጸንሕ ምስ ግብፂ ዝነበሮም ባህላዊ ንግዳዊ ርክብ ክስስን ቀጸለ። እዚ ምርግጋእ እዚ ከነአናውያን ነጋዶ ምስ ካልኦት ህዝብታት ብፍላይ ድማ ምስቶም ኣብ ቆጵሮስን ኣብ ሰፊሕ ዓለም ማእከላይ ባሕርን ዝነበሩ ህዝብታት ንግዲ ንኽዕብዩ እውን ኣኽኢልዎም እዩ። እዚ ከምዚ ከተማታት ከነአናውያንን ብፍላይ ከዓ እቲ ኣብ ገምገም ባሕሪ ዝርከብ ከተማታት ኣዝየን ሃብታማት ኮና ኣብ ትሕቲ መግዛእቲ ፈርዖን ስለ ዝነበሩ ቀረጽ ስለ ዝኸፍሉ ድማ ግብፃውያን እውን ካብዚ ተጠቒሞም እዮም። ብሓፈሻ ናይ ባሕቂ ንኹሉ ዝዕውት ኩነታት እዩ ነይሩ። እዚ ኩነታት እዚ ግን ነባሪ ኣይነበረን። ኣብ ከባቢ መፍረቕ መበል 12 ክፍለ ዘመን ቅድሚ ልደተ ክርስቶስ ሎሚ ብቐሊሉ ህዝብታት ባሕሪ ተባሂሎም ዝፍለጡ ኮይኖም ኣብ መበል 12 11 ክፍለ ዘመን ንመብዛሕትኡ ምዕራባዊ ፍርቂ ቀረባ ምብራቕ ዝበዝሑ ኮይኖም ኣብ ማእከላይ ደቡባዊ ምዕራብ ኣናቶልያን ውድቀት ግዛእቲ ሄታውያንን ኣበርክቶ ገይሮም እዮም። ከተማታት ከነአን እውን በቲ ህውከት ኣዝየን ተተንኪፈን እየን። ብዙሓት ካብአን ኣብ ከባቢ እዚ እውን ከዚ ከም ዝተደርበያ ዝሕብር መርትዖታት ስነ ጥንታዊ ሓሳባትን ግን ነቲ ኣብ ከነአን ዝነበረ ክቡር ንብረት ዝነበሮም ክሕዝዎ ኣይከኣሉን። ሕጂ ንጸሓፍቲ ታሪክ ተመራመርቲ ስነ ጥንቲ መበል 12 ክፍለ ዘመን ቅድሚ ልደተ ክርስቶስ እውን መወዳእታ ዘመነ ነሓስ ስለ ዘመልክትን ዘመነ ሓፂን እንብሎ ዘመን ስለ ዘበግስን ነቲ ዞባ ኣገዳሲ ግዜ እዩ ነይሩ። ኣብዚ እዋን እዚ እውን እዩ ታሪኻዊ መዛግብቲ ግብፃውያን ከምኡውን ብሉይ ኪዳን መጽሓፍ ቅዱስ 1-2 ሓድሽቲ ጉጅለታት ንገለ ክፋል ከነአን ዝሓዙ ዝጠቕሱ። ሓደ ካብኣቶም ፍልስጤማውያንን እቲ ካልኣይ ድማ እስራኤላውያንን ተባሂሎም ይጽውዑ ነበሩ። ኣብ መጀመርታ እዞም ክልተ ጉጅለ እዚኣቶም መጓሶኦም እናጓሶዩን ነታ ምድርን ሓለዉ ብሰላም ብሓባር ይነብሩ ነይሮም ክኸውን ይኽእል እዩ። ይኹን እምበር ብሉይ ኪዳን መጽሓፍ ቅዱስ ኣብዚ ጉዳይ እዚ ሓደ ካብ ቀንዲ ምንጭታት ኣብ መንጎኦም ከመይ ገይሩ ግርጭት ከም ዝተፈጠረ ይነግረና። መብዛሕትኡ ግዜ ብሃይማኖት ኣገላልጻ ዝገልጽ እኳ እንተነበረ እቲ ግጭት ብቐንዱ ብዛዕባ መሬት እዩ ነይሩ። ክልቲኦም እዞም ህዝብታት እዚኦም ኣብ መላእ ምድሪ ከነአን ይሰፍሑ እንተወሓደ ይዘዋወሩ ነበሩ። ኣብ መንጎ 1100ን
ሓደ ሽሕን ወይ ከባቢ እስራኤልን ፍልስጤማውያንን ብቐጻሊ ኣብ ነንሕድሕዶም ይዋግኡ ነበሩ። ቀጺሉ ብሉይ ኪዳን እስራኤላውያን ንጉስ ዳዊት ንፍልስጤማውያን ከም ዝሰዓረ ርእሰ ከተምኡ ኣብ ኢየሩሳሌም ከም ዘቆመ ኣብ መወዳእታ ድማ ኣብ መስርሕ ንመብዛሕትኡ ክፋል ከነኣን ከም ዝገዝእ ይነግረና። ካብ ሽዑ ንድሓር እንተወሓደ ብታሪክ ብዛዕባ ከነኣናውያን ዝበሃል ፍሉያት ህዝቢ እናወሓድና ንሰምዕ ኢና። መን ይኾን ኣብ መወዳእታ መንነቶም ጠፊኡ በቲ ኣብቲ ዞባ ዝተበገሰ ተኸታታሊ ንእሽቶ መንግስታት ከምኡን ወራራትን ስደትን ካልኦት ናብ ከነኣን መገዲ ዝረኽቡ ሕጂ ከነኣናውያን በቃ ጠፊኦም ማለት ኣይኮነን። መብዛሕትኦም ምሁራት ባህሎምን ልምዶምን ምስ ካሊእ ሳላ ግሪካውያን ፎኖቲያውያንን እንብሎ ህዝቢ ጥራይ ከም ዝቐጸለ ይኣምኑ። ከም ሓቂ ሓደ ሰብ ፌኒቃውያን ካብ ገማግም ባሕሪ ዝነብሩ ከነኣናውያን ሓሊፎም ካሊእ ከም ዘይነበሩ ክግምቱ ይኽእሉ። ብዛዕባኦም ካልኦት ንከነኣን ዝሓዙ ጉጅለታት ኣብ ዝመጽእ መደባት ክንዛረብ ኢና። ብዝኾነ ኣብ ቻነል ደው ስለ ዝበልኩም ብጣዕሚ የመስግነኩም። ተስፋ ይገብር ገለ ተማሂርኩም ክትኮኑ። እንተዳኣ ተማሂርኩም ድማ ነታ ቪድዮ ላይክ፣ ሼር ከምኡውን ቻነልና ሳብስክራይብ ብምግባር ሓገዝኩም ይፈለየና። ሰላም በብዘለኹሞ ሰናይ ቅነ